ሰላም ክትህልዉ ናይ ወትሩ ትምኒተይ። ኣብ ናይ ሎማዓንቲ ቪድዮ ሓንቲ ፕላትፎርም እየ ከላለየኩም። እዛ ፕላትፎርም ካንቫ ትበሃል። ኣብ ካንቫ ዝተፈላለየ ዓይነት ዲዛይን ክንገብር ንኽእል ኢና። ንኣብነት መርዓ፣ ጥምቀት፣ ትካል ወይ ኣብ ሶሻል ሜድያ ንለጥፍ እንድሕር ደኣ ተኾይና፣ ዲዛይን ጌርና፣ እቲ ዲዛይን ዝገበርናዮ ከዓ ናብ ገዛና ጠሊብና ኣብ ዝደለናዮ ንኽነንጠልጥሎን ወይ ከዓ ብክንስንዶን ንኽእል ሓንቲ ዓባይ ፕላትፎርም እያ። ሓደ ብሓደ ከርእየኩም እየ። መጀመርያ ግን ቅድሚ ናብቲ ቀንዲ ፕሮግራመይ ምባል፣ ነዚ ቻነልና ሓደሽቲ ዝኾንኩም ሰባት ሳብስክራይብ ክትገብሩ ብኽብሪ ይዕድመኩም። ናትኩም ሓሳባት፣ ኮመንቲ፣ ሸር፣ ላይክ ከዓ ኣገዳሲ እዩ ነዚ ቻነልና እሞ ሓሳብኩም ከዓ ኣብቲ ኮመንት ግደፉልና ኢኹም። ናብቲ ቀንዲ ትሕዝቶ ክብለኩም። እቲያ ፕላትፎርም ካንቫ ትበሃል፣ እዚኣ ትሪእዋ ዘለኹም ማለት እዩ። ኣብ ካንቫ ኣብ ፕሌይ ስቶር እንድሕር ደኣ ተኸይድና፣ ኣብ ፕሌይ ስቶር ከይድና ካንቫ እንድሕር ደኣ ተፅሒፍና፣ ኣብዚ ነትለ ትሪእዋ ተሃሊኹም ማለት እዩ። ኣብዚ ኢንስታሊርን ክንገብራ ንኽእል ኢና። ናተይ ብቋንቋ ጀርመን ዘሎ፣ እቶም ብእንግሊሽ ትብሉ ከዓ ከርእየኩም እየ ከመይ ገርና ምስ ኣውረድኩማ እቲ ላንጉጅ ንቕይሮ ማለት እዩ። እንድሕር ደኣ ኣብዚ ተኸይድና እቲያ ፕላትፎርም ነዚ ትመስል ማለት እዩ። ኣብዚ እንሀለ ትሪእዎ ኣለኹም ዝተፈላለየ ዓይነት ዲዛይን ኣለዎ ኣብዚ ማለት እዩ። ነዚ ዲዛይን ዝተገበረ እዩ። ንኣብነት ንሕና ስእሊ ናትና ወይ ከዓ ናትና እቲ ንሕና ንደልዮ ኣብኡ ኣብዚ እንድሕር ደኣ ተጠዊቕና ብድሕሪኡ ንዑ ዲዛይን ንገብሮ ማለት እዩ። ብቋንቋ ብትግርኛ ጌርና ክንፅሕፍ ንኽእል ኢና። እቲያ ግእዝ ትፅሕፍ ትግርኛ ተሃልያትኩም ማለት እዩ። ስለዚ መጀመርያ ግን ኣነ ንኣብነት ዲዛይን ዝገበርክዎ ንህለ ብዚ ትሪእዎ ኣለኹም። እዚኣ ዲዛይን ገይረያ ኣለኹ ማለት እዩ። ብትግርኛ ገይረ ብዚ ፅሒፈ ኣብዚ ትሪእዋ ተሃሊኹም ማለት እዩ። ቁሩብ ከዕብያ ክስታይ ገይረዮ ኣለኹ ማለት እዩ። እንድሕር ደኣ ነዚኣ ክጠልባ እንድሕር ደኣ ተደልየ፣ ኣብዚ ትሪእዎ ኣለኹም። እዚ ከምዚ እንድሕር ደኣ ኣብ መንደቕ ከንጠልጥላ ተደልየ ከምዚ ገይሮም ክስታይ ገብርዋ ማለት እዩ። ሕጂ እዚ ትሪእዎ ኣለኹም ተሰሪሓ ምስ ተወደአት እያ ማለት እዩ። ኣብዚ ዝተፈላለየ ዓይነት፣ እዚ ናተይ ኣረው ትሪእዎ ክትኮኑ ተስፋ ገብር። ኣብ ዝተፈላለየ ዓይነት ግጅፊ ኣሎ። ኣብዚ ንኣብነት እቲ ዕብየት ናይቲ ሳብ ዲዛይን ክትገብሮ ትደሊ ማለት እዩ። ኣብዚ ንህለ ማለት እዩ። ብርግፅ ዋጋ ምስቲ ንእሽተይ እንድሕር ደኣ ተኾይኑ ይቕንስ፣ ዓብዪ ተኾይኑ ከዓ ይውስኽ እዩ። እቲ ንዓኹም ብዝያዳ ግን፣ እቲ ቀንዲ ከርእየኩም ደልየ ዘለኹ ግን እዚ ኣይኮነን። እቲ ቀንዲ ኣነ ከርእየኩም ደልየ ዘለኹ ከመይ ገርና ዲዛይን ንገብር ዝብል እዩ። ንኣብነት ኣብዚ እንድሕር ደኣ ተኸይድና ኣብዚ ፕሮጀክት ትብል ዘሎ፣ ኣብዛ ትሪእዋ ዘለኹም ፕሮጀክት ትብል ዘላ፣ ኣብዚ ተኸይድና እቲ ንሕና ዝጠወቕናዮ ሓደ ግዜ ባዕላ ኣውቶማቲካሊ ሴፍ ክትገብሮ ትጅምር ማለት እዩ። ስለዚ ኣብዚ ሓደ ግዜ እንድሕር ደኣ ተጠዊቕናዮ፣ ኣብዚ እንድሕር ደኣ ተጠዊቕና፣ ካብዚ ትሪእዎ ዘለኹም ዝተፈላለየ ዓይነት ኣብዚ ኣለና። ንዩቱብ ባና፣ ኣብነት ኣብዚ ዩቱብ ባና ድብል ዘሎ፣ ኣብዚ እንድሕር ደኣ ተጠዊቕና፣ ንናትና ዩቱብ ባና ዝኸውን ወይ ስእሊ ኣብዚ ክንረኽበሉ ንኽእል ኢና ማለት እዩ። ዝተፈላለየ ዓይነት ከዓ ንህለ ኣብዚ ጠዊቕና ነቲ ናትና ዩቱብ ንደልዮ ስእሊ ናትና ዲዛይን ክንገብሮ ንኽእል ኢና ማለት እዩ። ስለዚ ኣነ ንኣብነት እስከ ናተይ ዩቱብ ባና ዝሰራሕክወሉ ከርእየኩም እንታይ ይመስል ማለት እዩ። ስለዚ ኣብዚ እንድሕር ደኣ ተመሊስና፣ ከም ዝበልኩም ኣብዚ ሓንቲ ግዜ ተጠዊቕካዮ ባዕላ ኣውቶማቲካል ሴፍ ትገብሮ። ኣብ ንህለ ንኣብነት ናተይ ናይ ዩቱብ ባናይ ባዕለይ ዲዛይን ዝገበርኩ ማለት እዩ። ከምዚ ገይረ ከምታ ንዓይ ደስ ትብለኒ ዲዛይን ገይረ። ብድሕሪኡ እዚ ዲዛይን ምስ ገበርናዮ ኣብ ናትና ኦርና ዳውንሎድ ክንገብሮ ንኽእል ኢና። ስለዚ ከመይ ገርና ዳውንሎድ ንገብሮ ንድብል ከኣ ኣብዚ ንህለ ንላዕሊ ኣረው ትሪእዋ ኣለኹም፣ እዛ ኣረው እዚኣ ኣብዚኣ እንድሕር ደኣ ተጠዊቕና፣ ናብዚ ይወስደና ማለት እዩ። ኣብዚ፣ ይቕሬታ፣ ዳውንሎድ ድብል ዘሎ ኣብዚ ዳውንሎድ እንድሕር ደኣ ተጠዊቕናዮ ዳውንሎድ ይኸውን ንታሕቲ ተውርዶ ማለት እዩ። ስለዚ ኣብዚ ከምዚ ጌርና ከምታ ንዓና ደስ ዝብለና ጌርና ኣብዚ ዲዛይን ክንገብር ንኽእል ኢና ማለት እዩ። ሕጂ ግን እቲ ላንጉጅ ኣበይ ንገብሮ? መጀመርያ ምስ ኣውረድናያ እቲያ ካንቫ ካባና ትደልዮ ናትና ኣድራሻ ማለት እዩ፣ ኣካውንት ኣብዚ ሎጊን ክንገብር ኣለና። ሎጊን ምስ ገበርና፣ ብድሕሪኡ ናትና ኣድራሻ ወይ ትኽፈተልና ማለት እዩ። ኣብዚ ኣይንሽተሉንግ ይብላ ኣሎ። ናተይ ከምዛ ቀድማ ኣቢለ ዝበልኩኹም ብቋንቋ ጀርመኒ ኣይንሽተሉንግ ማለት ሴቲንግ ማለት እዩ። ኣብ ሴቲንግ ተኸይድና ኣብ ንህለና ላንጉጅ መቐየሪ ዝተፈላለየ ዓይነት ላንጉጅ ኣብዚ ክንቅይር ንኽእል ኢና ማለት እዩ። በበት ንዓና ዝሰልጠና ማለት እዩ። ስለዚ ኢንግሊሽ እንድሕር ደኣ ተደሊና፣ ኢንግሊሽ ኣብ ንህለ ዝተፈላለየ ዓይነት ኢንግሊሽ ክንመርጽ ንኽእል ኢና። ኣብዚ ተጠዊቕናዮ፣ እቲ ቋንቋ ናትና፣ እታ ናይታ ፕሮግራም ማለት እዩ፣ እቲ ላንጉጅ ይቕየር ማለት እዩ። ኣነ ግን ብቋንቋ ጀርመን ስለ ዝደሊ ብቋንቋ ጀርመን ክገድፎ እየ። እዚ ግን ፈሊጥኩም ኣለኹም፣ ኣብቲ ሴቲንግ ተኸይድኩም እቲ ላንጉጅ ዝተፈላለየ ዓይነት ክትቅይርዎ ትኽእሉ ኢኹም ማለት እዩ። ስለዚ እዚ ወዲእናዮ ኣለና፣ እዚ ሪኢኹም ኣለኹም ማለት እዩ። ዝኾነ እንድሕር ደኣ ሕቶ ምስ ዝህልወኩም ኣብ ኮመንት ግደፉለይ። ብኸመይ ገርና ንብላ ከዓኒ ብዝያዳ ጽቡቅ ገይረ ክምልሰልኩም ክፍትን እየ ማለት እዩ። ኣብዚ ከዓ ፕረዘንታስዮን ይብል ኣሎ። ኣብዚ ፕረዘንታስዮን ከዓ ብዝያዳ ሰብ ትካላት እንድሕር ደኣ ተኾይና፣ ትካል እንድሕር ደኣ ተሃሊና፣ ንትካልና ብቕልል ዝበለ ዲዛይን ጌርና ኣብዚ ትሪእዎ ኣለኹም ክንሰርሖ ንኽእል ኢና ማለት እዩ። ኣብ ናትና ዌብሳይት፣ ናትና ዌብሳይታት ተሃሊካ፣ ንዕኡ እውን ኣብዚ ዝጠቅም ኣለና ማለት እዩ። ኣብዚ ዲዛይን ክንገብሮ ንኽእል ኢና ማለት እዩ። ስለዚ እዚኣ ፕላትፎርም ሓንቲ ዓባይ ፕላትፎርም እያ። ብዙሓት ተጠቀምቲ እዮም ከዓ ዘለውዋ። ስለዚ ንሕና እውን ንዓና ክትጠቕመና እውን ኢለ ስለ ዝሓሰብኩ እየ ነዛ ቪድዮ ዝሰርሓ ዘለኹ። ክትጠቕመኩም ከዓ ተስፋ ገብር። ሓውኹም ግርማይ፣ ኣብ ካልእ ግዜ ብኻልእ ክሳብ ንራኸብ ደሓን ኩኑ። ቻው ቻው። ንኻልኦት እዛ ቪድዮ ተፈቲኹማ ከዓ ሸር ምግባር ኣይትረስዑ ኢኹም። ደሓን ኩኑ። ቻው።